ሻሎም ሻሎም ቤተሰብ እግዚአብሔር አምላኽ ንአንሐኹም ሰላሕ ዲኒ ሎሙ ድማ ነዚ መዓልቲ ዝኸውን ናይ ህይወት ቃል ሒዘ መፅለኹ መጽሓፍ ክዛረብ ከሎ ሎማዓንቲ ንካፈሎ ቃል ከም ዝድብል እዩ ከም ዝተፈቐርና ምርዳእ ድብል እዩ መጽሓፍ ኤፌሶን ምዕራፍ 3 ጥቕስ 19 እሞ እታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ መልአት ኣምላኽ ምእንቲ ክትመልኡ እጽሊ ኣለኹ ኣብ ናይ ክርስትና ጉዕዞና እቲ ዝዓበየ ናይ ዓወት መንገዲ ምርዳእ ፍቕሪ ክርስቶስ እዩ ብሓቂ ነዛ ዓባይ ፍቕሪ ክርስቶስ ብዝተረዳእናያ መጠን ንርእስና ኣብ መልአት ኣምላኽ ክንረኽባ ኢና ኣብ ኩሉ መልአት እግዚኣብሔር ክንመላለስ ትረድአናን ትሕግዘናን ምርዳእ ዛፍጽምቲ ፍቕሪ እዩ መጽሓፍ ኤፌሶን ከምኡ ኢሉ ኣሎ ምዕራፍ 3:18 ምስ ኩሎም ቅዱሳን ምግፉሕን ምኑሕን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ ሪኹም ነዛ ፍቕሪ በርባዕቲኡ ማእዝና ስፍሓቱ ቁመቱ ርዝመቱ ኩሉ ብዝተረዳእናዮ መጠን ኣብቲ ምሉእ ናይ እግዚኣብሔር ክብሪ ንርእስና ክትጎዮ ኾላ ክንረኽባ ኢና ስለዚ ክርስትና ካብ ምርዳእ ፍቕሪ ኣምላኽ ይጅምር ቅድምና ኣምላኽ ከተፍቅርዎ መጽዓርኩም በኣምላኽ መፍቃርኩም መጀመርታ ተረድኡ እሱ ኸመይ ከም ዘፍቀረካ ከይተረዳእካ ንዕኡ ብግቡእ ከተፍቅሮ ኣይትኽእልን ኢኻ በሓቂ ንናይ ክርስቶስ ፍቕሪ ኣብ ህይወቱ ዝተረድአ ሰብ ኣብ ህይወት ምንም ነገር ከይፈርሐ ክነብር ክእል እዩ ካብቲ ሓደ ስለ ሕሉፍ ከይንጠዓስ ስለ ሎሚ ከይንሰግእ ስለ ጽባሕ ከይንፈርሕ ትገብረና ናይ ክርስቶስ ፍቕሪያ መጽሓፍ ክዛረብ ከሎ ከምዚ ኢሉ ቀዳማ ዮሐንስ 4:18 ፍርሃት ሲ ስቃያ ተምጽእ እቲ ዝፈርሕ ከኣ ብፍቕሪ ፍጹም ኣይኮነን እታ ፍጽምቲ ፍቕሪ ንፍርሓት ተባራ ዳ እምበር ኣብታ ፍቕሪ ሲ ፍርሓት የለን ሪኹም ኣሕዋት እዛ ፍቕሪ እዚኣ ናይ ፍርሓት ዓለም ካባኻ ተቐሊላ ተኣሊልካ እዛ ፍቕሪ እዚኣ ብሓቂ ብፍጽምቲ ፍቕሪ ኣምላኽ ክንመላለስ እንተጀሚርና ናይ ፍቕሩ ፍጻመ እንተተረዲእና ስለምንም ነገር ኣብ ህይወት ንሰግኦ ነገር የብልናን እዛ ፍቕሪ እዚኣ ኣብ ህይወት ተባዕ ትገብረካ እዛ ፍቕሪ እዚኣ ንመጻኢኻ ከም ትዳሎ ትገብረካ እዛ ፍቕሪ እዚኣ ንጽባሕ ብትብዓት ከም ትጽበያ ትገብረካ ከም ተኣትዋ ትገብረካ ፍጽምቲ ፍቕሪ እግዚኣብሔር ክትርድአና ብፍቕሩ ፍጹማት ክንከውን ይግብአና እዩ ኢየሱስ ንዘለዓለም ጎይታ እዩ ስለዚ ክሳዕ ክንደይ ኢኹም መፍቃርኩም ተረዲእኩም ዘለኹም ሐዋርያት ምርዳእ ፍቕሪ ኣምላኽ ኣብ ህይወቶም ንጉዕዞኦም ኣወዲዎም ምኽንያቱ ዮሐንስ ክዛረብ ከሎ ቀዳማ ዮሐንስ 4:16 ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና እሞ ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ተወዲኡ ሪኹም እዛ ሓቂ እዚኣ ስለ ዝኣተወቶም እዮም ንጉይኦም ብዓወት ክውድኡ ኽኢሎም በዓል ሐዋርያ ጳውሎስ ንኹሉ ዘጋጥሞም ብኸመይ ሲዒሮሞ ንኹሉ ዘጋጥሞም ድሰዓርዎ ብፍቕሪ ኣምላኽ እዩ ምኽንያቱ በቲ ዘፍቀረና ኣጸቢቕና ንስዕር ኢና ሻሎም